مزمور داويد 91 እግዚአብሔር ሓላዊና እዩ ኣብ ፀግዒ እትልዑል ዝሓድር ኣብ ጽላለት ሁሉ ዝኽእል ይነብር ንእግዚአብሔር መጸግዒየይን ዕርደይን ዝውከሉ ኣምላኸይን እዩ እብሎ ኣለኹ ካብ መጻወድያ ሃዳናይ ካብ ዝጠፍእ ፌራ ከናግፈካ እዩ እሞ ብግልግልኡ ከጎልብበካ ኣብ ትሕቲ ኣኽናፉ ከኣ መጸግዒ ክትረክብ ኢኻ ሓቁ ዋልታን ጸግዕን እዩ ካብ ስምባድ ለይቲ ካብቲ ብመዓልቲ ዝውርዋር ፍላጻ ካብቲ ብጸልማት ዝኸይድ ፌራ ብቐትሪ ዘባደም ሕማም ኣይክትፈርህን ኢኻ ኣብ ጥቓኻ ሽሕ ኣብ የማንካ እውን እልፊ ክወድቁ እዮም ኣባኻ ግና ኣይክበጽሕን እዩ ብዒንትኻ ጥራይ ክትጥምቶ ረሲኣን ዝረኽብዎ መስጣውን ክትርኢ ኢኻ ጎይታይ ንስኻ መዕቆብየ ኢኻ ኢልካ ኢኻ እሞ ንልዑልሲ መጸግዒኻ ስለ ዝገበርካዮ እከይ ዘበለ ኣይክረኽበካን ስቃይ እውን ኣብ ድኳንካ ኣይክቐርብን እዩ ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እዩ እሞ ንእግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጸሩኻ እዮም ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳ ገበልን ክትረግጽ ኢኻ ኣጽቢቑ ስለ ዘፍቅረኒ ከናግፎ ንስመይ ስለ ዝፈለጦ ከልዕሎ እየ ክጽዋዓኒ ኣነ እውን ክምልሰሉ ብጸበባ ምስኡ ክኸውን ከናግፎን ከኽብሮን እየ ነዊሕ ዕድመ ከጽግቦ ምድሓነይ እውን ክሪኦ እየ ኣሜን